سلام تخاتلتي بين تي في نحجي أبستدالوه على توزيناتات حبرت أوروبا مستياب كل التجري تفتير زول جتشت بستحازة نيوتوبيا كهو مديبو زنبره نايميتن 10 مليون دولار باجتاوي دقف كم زقوارصو ጊዜያዊ محدار ትግራይ ህዝብ ይትخلل زعت أخواصوار يكون برت نخركب زقمتو ጊዜ ገደብ ከምስትዛዘምህ ምፍላጡ حدش ወራር እስላም በጣም ምድረበዳ ንመነባብሩ ህዝብታት ቀርን አፍሪካን የመንን አብ ሓደጋ አእትዮ ከምዘሎ ጀርመን حدش ለብዒ ኮሮና ቫይረስ ንምቁጻር አብያተ ትምርትን ዋሊናትን ከምዛዓጸወት ብርክት ዝበለ አይ በረዳ ምዕራብ ገማገም ባህሪ አሜሪካ ከከብ ከምዝጀመሩን ነዚ ድማ ላዕሊ 60 ሚሊዮን ሰባት ከዕዘቦ ከምዝኾኑን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ጊዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሕብረት አውሮፓ ምስቲያብ ክልል ትግራይ ተፈጢሩ ዘሎ ግጭት ብዝተሓዘ ንኢትዮጵያ ከቦ መዲቡ ዝነበረ ናይ 110 ሚሊዮን ዶላር ባጀታዊ ደገፍ ከም ዘቋረጾ አፍሊጡ አፈኛ ኮሚሽን ሕብረት አውሮፓ አና ፒሶና ሄርናንደዝ ለኒቢሲ ከም ዘሐበረቶ እቲ ሓገዝ ኩሃብ እንተኾይኑ እዞም ዝስዕቡ 5 ቅድመ ኩነት ከማሉ አልዎ ሚላ ሰራሕተኛታት ሰብአዊ ረድኤት ሓገዝን ዘልዮም ንምድጋፍ ናብቶም ከባቢታት ካኣቱ ሙሉእ ፍቃድ ክወሃቦም ሲቪሊያውን ሰባት ኣብ ጉራብቲ ሃገር ኣዋ ካሕቱ ክፍቀደሎም ብሄር መሰረት ዝገበረ ስጉምትታትን ናይ ጽሊህ መግለጽታትን ደው ክብል ተፈጺሞም ዝበሃሉ ምግሃዝ ሰብአዊ መሰላትን ንምክታልን ንምምርማርን ዝኽእል ኣገባብ ክህሉ ከምኡን መስመራት ርክብ ሙሉእ ብሙሉእ ክኽፈትን ጋዜጠኛታት ናብቲ ክልል ካኣቱን ሙሉእ ፍቃድ ክወሃቦምን ዝብል እዩ እቲ ውሳነ ነቲ ኣብ ኢትዮጵያ ዘሎ ናይ ሕብረት አውሮፓ ሰብአዊ ፕሮግራማት ይኹን ናይ ልምዓት ተግባራት ኣይትንክፍን ክብል እታፈኛ ጠቂሳ ሰራዊት መንግስቲ ካብ 4 ሕዳር ጀሚሩ አንጻር ኃይልታት ትግራይ ወታደራዊ ስርሒታት ካይድ ምጽንሑ ዝፍለጥ ኮይኑ ኣብቲ ኩናት ኣማይት ወይ ከዓ ኣሽሓት ዝጾሩ ሰባት ተቐቲሎም ክኾኑ ከም ዝኽእሉ ይግመት ላሊ 50,000 ካፍቲ ክልል ዝሃደሙ ሰባት ኣብ ሱዳን ተዓይቦም ከም ዘለውን እቲ ግጭት ኣብ ውሽጢ ትኽልል ሰፊሕ ምፍንቃል የስዕብ ምህላው ጸብጻባት ይገልጹ ጊዜያዊ ምምሕዳር ትግራይ ህዝቢ ትኽልል ዝዓጠቑ ኣጽዋር ንኽረክብ ዘቐመጦ ገደብ ጊዜ ተዛዚሙ ኢሉ እቲ ገደብ ኣብ ዝሓለፈ ሰሙኒ ተነቢሩ ብሕጋዊ ኮነ ብዘይሕጋዊ መንገዲ ዕጥቂ ዝዓጠቑ ነበርቲ ክሳብ ትማሊ 15 ታሕሳስ ኣብ ከባቢኦም ንዝርከቡ ኣካላት ጸጥታ ክረክቡ መምርሒ ከም ዝተዋህበ ዋና ፈጻሚ ስራሕ እቲ ጊዜያዊ ምምሕዳር ዶክተር ሙሉ ነጋ ንቢሲ ተዛሪቡ ዝሓዝዎ ዕጥቂ ንኽረክቡ ዝተቐመጠ ገደብ ጊዜ ምስ ዝዛዘመ ገዛ ተፍትሽ ብምክያድ ነቶም ዘይሕጋዊ ዝብሎም ኣጽዋር ከም ዝእከቡን ሓቢሩ ኣብቲ ዝካየድ ተፍትሽ ዕጥቂ ዝርከቦም ሰባት ድማ ብሕጊ ተሓተቲ ክኾኑ እዮም ክብል ንኣገልግሎት ዜና ኢትዮጵያ ኤዚኣ ገሊጹ ነይሩ ክሳብ ሕጂ ኣብ ዝተኻየደ ወፍሪ ምእካብ ኣጽዋር ብዙሕ ከም ዝተመለሰ ንኢቲቪ ዝገለጸ ዶክተር ሙሉ ብዙሕ ናይቲ ኣጽዋር ግን ሙሉእ ምጽራይ ምስ ዝዛዘመ ከም ዘፍልጥ ተዛሪቡ ካብ ከተማ መቐለ ኣብ ቀረባ ርሕቐት ካብ ትርከብ ኣራጉራ ዝተባህለት ቁሸት ጥራይ ልዕሊ 400 ካላሽናት ካብ ነበርቲ ክትኣኻኽብ ከም ዝኻለ እቲ ዋና ኣፈጻሚ ስራሕ ጊዜያዊ ምምሕዳር ትግራይ ጠቒሱ ምዚ ኣጽዋር ናይ ምእካብ ወፍሪ ጎኒ ንጎኒ ኣብ ክልል ትግራይ ዝርከቡ ትካላት ናብ ኣገልግሎት ክምለሱ ከም ዝተገበሩ ድማ እንገሊጹ እቲ ኣብ ትግራይ ዘሎ ምምሕዳር ንኽፈርስ ቤት ምኽሪ ፌደሬሽን ውሳነ ምስ ኣሕለፈ ዝቆመ ሓድሽ ጊዜያዊ ምምሕዳር ስርሑ ካብ ዝጅምር መዓልታት ኣውፂሩ ይርከብ ዋና ፈጻሚ ስራሕቲ ጊዜያዊ ምምሕዳር ዶክተር ሙሉ ነጋ ከም ዝበሎ ብሰንኪ ኣብቲ ክልል ዝተወልዐ ጎንፂ ኣገልግሎት መሃብ ኣቋሪጹ ዝነበሩ ኣብያተ ዕዮን ትካላትን ንግድን ናብ ስራሕ ክምለሱ ተገይሮም እዮም ኢሉ በዚ መሰረት ስራሕ ደው ኣቢሎም ዝነበሩ ሰራሕተኛታት መንግስቲ ካብ 14 ታሕሳስ 2020 ጀሚሩ ናብ ስራሖም ክምለሱ ጻውዒት ቀሪቡሎ ንልዕሊ ሓደ ወርሒ ዝኣክል ኣብቲ ክልል ተቋሪጹ ጽንሐ ኣገልግሎት ቴሌፎንን መብራህትን ድማ መቐለ ኣብ ትርከብን ዝተፈላለያ ከባቢታት ትግራይ ከም ዝተመለሰ ይፍለጥ ባንክታት ኣገልግሎት ይህቡ ብዘይ ምህላዎም ግን ኣብ ጸገም ከም ዝርከቡ ነበርቲ ንቢቢሲ ሓቢሮም ዋና ፈጻሚ ዶክተር ሙሉ ነጋ እቶም ባንክታት ናብ ኣገልግሎት ንምምላስ ጻዕሪ ይግበር ከም ዘሎ ንቴሌቪዥን ኢትዮጵያ ተዛሪቡ حدش ورار اسلام بتاه مدربدا نمنبابرو حزبታት ቀርን አፍሪካን የመንን ኣብ ሓደጋ ኣእትዩ ከምዘሎ ሕብራት ሃገራት ኣጠንቂቑ እቲ ውድብ ከም ዝበሎ ኣብ ኢትዮጵያን ሶማልን ካልኣይ ማዕበል ዕስለ ክራባሕ ምቹ ኩነታት ተፈጢሩሎ ኬንያ ወነ ካብቲ ሓደጋ ነፃ ከም ዘይኮነት ሕብራት ሃገራት ገሊጹ ኣብ ክልቲኡ ገማግም ቀይሕ ባሕሪ ዝካየድ ዘሎ ምርባሕውን ኣብ ኤርትራ ስዑድ ዓረብን የመንን ሓድሽ ስጋት ፈጢሩ ይርከብ ድሮ ኣብዚ ዓመት እዚ ኣብ ምብራቕ ኣፍሪካ ዝተረኣየ ወራር አንበጣ ን7 ዓመታት ዘይተረኣየ ምዃኑ ይንገር ኤርትራን ኢትዮጵያ
ኢትዮጵያን ኣብዛ ዓመት እዚ ጥራይ ተደጋጋሚ ወራር አንበጣ ምድረ በዳ ከጋጥመን ጸኒሕሎ ኣብ ኬንያ ተሓደጋ ኣብ ዝኾነ እዋን ከጋጥም ይኽእል እዩ ሕጂ እውን ክርአ ይኽእል እዩ ክብል ላዕለዋይ ተኸታታሊ ወራር አንበጣ ትካል ምግብን ሕርሻን ሕቡራት ሃገራት ኪዚ ክሬስማን ንቢቢሲ ሓቢሩ ከምቲ ኣብ ዝሓለፈ ዓመት ዝረኣናዮ ክኸውን ይኽእል እዩ ምክንያቱም ስፍሓት ናይቲ ዝራባሕ ዘሎ ቦታ ክሳብ 350,000 ተርቢዒት ኪሎሜትር ዝኸውን ስለ ዝኾነ ክብል ኣብ ጸብጻቡ ገሊጹ ካብ ጥሪ ክሳብ ነሓሰ ናይዚ ዓመት ኣብ ዝነበረ እዋን ብቢልዮናት ዝቁጽሩ አንበጣ ኣብ ልዕሊ መጋሃጫ ዝራእትን ከቢድ ጉድኣት ኣውሪዶም እዮም ብሰንኪ ዕስለ ዝበዝሐ ሕርሻታትን ስኢና ኢና ከም ሳዕቤኑ ድማ በቀሊሉ ዘይግመት ቁጽሪ ጥሪት ከሲርና ኣለና ይብል ኣብ ዞባ ኖርዝ ሆርን ኬንያ ዝነብር ብጉስነት ዝመሓደር ጎንጃባ ጉዮ ብሰንኪ ወራር አንበጣ 14 ኣጣል 4 ኣሓን 2 ኣግማልን ከሲራ ኣለኹ ሕጂ ኸኣ ተመሳሳሊ ወይ ከዓ ካውን ላዕሊ ከየጋጥመና ፈሪሕና ኣለና እቲ ቅድሚ ሕጂ ዝተረኣየ ወራር አንበጣ ሰፊሕ መጋሃጫታትን ዱራትን ከም ዘብረሰ ሓረስቶት ይገልጹ ትካል ምግብን ሕርሻን ሕቡራት ሃገራት ፋኦ ከም ዝበሎ ሃገራት እቲ ዞባ ካብቲ ቅድሚ ሕጂ ዝነበረን ዝለዓለን ምድላዋት ገይረን ኣለዋ ምንጻግ ጸረ አንበጣ መድኃኒት ብነፈርትን ኣባይታን ዘካተተ ልዑል ምክትታልን ድልውነትን ከም ዘሎን ኣብ 10 ሃገራት ልዕሊ 1 ሚልዮን ሄክታር መሬት ጸረ ባልዕ ከም ዝተነጸገሉ ጸብጻባት ይገልጹ እቲ ብሕጂ ዝመጽእ ዕስለ ካብቲ ናይ ቅድሚ ሕጂ ዝዓበየ እንተኾይኑ ግን ካብ ዓቕሚ ላዕሊ ከይከውን ስጋት ኣሎ ኪላታት ከም ዝብሎ ካብ መስከረም ክሳብ ሕዳር ኣብ ማእከላይ ክፋል ሶማልያን ምብራቃዊ ክፋል ኢትዮጵያን ካብ ንብሩ ላዕሊ ዝናብ ሃሪሙ ይርከብ በዚ ምክንያት ድማ እቲ ባይታ ቆጽለ መጽሊ ከበቁልን ከጨብጭብን ክኢልሎ እዚ ኸኣ አንበጣ ክራባሕ ምቹእ ባይታ ፈጢሩሉ ዝብለ ክሬስማን እቶም ከባቢታት ቀንዲ መራብሒ ምዃኖም ይገልጽ ኣብ ከምዚ ዝበለ ኩነታት ኣብ ውሽጢ ሒደት ኣዋርሕ አንበጣ ካብ ንጽል ናብ ጉጅለ ክሰጋገሩ ይኽእሉ ብከምዚ ኣገባብ ድማ ናብ ዕስለ ከዓብዩ ይኽእሉ ኣብ መብዛሕትአን ሃገራት ዘሎ ናይ ጸጥታ ጸገምን ግጭትን ኣብቲ ኩሉ ዝግብኦ ምድላዋትን ናይ ምክልኻል ንጥፈታትን ጽልዋ ከም ዝህልዎ ይግመት ሶማልያ ንነዊሕ እዋን ምርግጋእ ዝተሓረማ ክትኮን እንከላ ኣብ ኩናት እትርከብ የመን ብወገና እቲ ዝኸፍአ ሰብኣዊ ቅልውላው ኣጋጢምዋ ዘላ ሃገር እያ ኣብ ኢትዮጵያውን ኣብ ክልል ትግራይ ተወልዮ ዘሎ ወታደራዊ ግጭት ሙሉእ ብሙሉእ ከም ዘይተወድህ ጸብጻባት ይገልጹ ስለዚ ዛቀዲሙን ብሕዱር ድርክነት ክሳቀጽ ጸንሐ ዞባ ወራር ዕስለ አንበጣን ዘይምርግጋእን ኣብ ሓደ እዋን ከእንግድ ልዕልዓሙ ክኸውን ከም ዝኽእል ስጋት ፈጢሩ ይርከብ ጀርመን ሓድሽ ደግዚ ኮሮና ቫይረስ ንምቁጽጻር ኣብያተ ትምህርትን ዋኒናትን ከም ዝዓጽወት ኣፍሊጣ እቲ ዝተወሰደ ስጉምቲ ክሳብ 10 ጥሪ ከም ዝተጸንዐ ተፈሊጡ ኣብ እዋን ክሪስማስ ልደት ሓንቲ ስድራ 4 ናይ ቀረባ ኣዝማዶም ከተእንግድ ክፍቀደላ እዩ ኣብታ ሃገር ትማሊ ረቡዕ ጥራይ 952 ዝተለኽፉ ሰባት ተረኺቦም ዛጊት 27728 ሰባት ተለኺፎም ኣለዉ እዚ ከምዚ ኢሉ እንከሎ ሓላፊት ኤውሮጳዊት ሕብረት ክታበት ኮሮና ቫይረስ ኣብ መዓላ ክውዕል ኣብ ውሽጢ ሰሙን ፍቓድ ከም ዝወሃብ ኣፍሊጣላ ቫንደር ሌን ንባይቶ ኤውሮጳዊ ሕብረት ኣብ ዝሃቦ መግለጺ እቲ ኣብ ጀርመን ዝስራሕ ዘሎ ክታበት ፋይዘር ዝተባሃለ ኣብ ኤውሮጳዊት ሕብረት ክዝርጋሕ ምዃኑ ኣፍሊጣ እቲ ዜና መንግስቲ ጀርመን ኣብ ልዕሊ ተቆጻጸርቲ መድኃኒት ኤውሮጳ ጸቕጢ ኣብ ትገብረሉ እዋን ዝወጽእ ዘሎ እቲ መድኃኒት ኣብ ኣሜሪካን ዓባይ ብሪጣንያን ድሮ ፍቓድ ረኺቡ ምህላው ይፍለጥ ኣብ ካልኦት ናይ ኤውሮጳ ሃገራትን መንግስቲ ፈረንሳይ ነቲ ኣውጅዎ ዝነበረ ዕጽዋ ብግዜ እቶእቶ ተኪዎ ይርከብ ሰባት ብዘይ ፍቓድ ካብ ገዝኦም ክወጹ ኣይፍቀደሎምን እዩ ኣብ ድሮ ክሪስማስ እቲ ሕጊ ከም ዝፈኩስን ኣብ እዋን ሓድሽ ዓመት ግን ክጸንዕ ምዃኑ እንተገሊጹ ቤት ምግብን ቤት መስተን ክሳብ 20 ጥሪ ተዓጽዩ ክጸንሕ እዩ ኣብ ፈረንሳይ ክሳብ ሕጂ 59072 ሰባት ብኮሮና ቫይረስ ከም ዝመቱ ይፍለጥ ብርክት ዝበለ ኣይሂ በረድ ኣብ ምዕራብ ገማግም ባሕሪ ኣሜሪካ ክእከብ ጀሚሩ ነዚ ድማ ልዕሊ 60 ሚልዮን ሰባት ክዕዘብዎ እዮም እቲ ውርጪ ካብ ኮሎራዶ ክሳብ ማይኒ ክዝርጋሕ ተጽቢት ዝግበር ኮይኑ ካልኦት 14 ግዛኣታቱን መጠንቀቕታ ተዋሂቦን ይርከብ ገለ ከባቢታት ክሳብ 60 ሜትሮ ዝኸውን ውርጪ ክርያ ምዃነን ይግመት ሃገራዊ ኣገልግሎት ኩነታት ኣየር ኣብተን ኣዕሪን ዝጥቃዕ ከባቢታት ሓደገኛ እዩ ክብል ኣጠንቂቑ ይርከብ እቲ ዝኸበደ ውርጪ ሎ መዓልቲ ኣጋምሸት ከም ዝኸውን ክግለጽ እንከሎ ኣብ ኒውዮርክ ዝህልውን ድሕሪ ብዙሓት ዓመታት ዘጋጥም ዝዓበየ ውርጪ ከም ዝኸውን ከንቲባ ቢል ባሊሶ ገሊጹ ነበርቲ ክጥንቀቑ ድማ ኣተሓሳሲቡ ብምኽንያት እዚ ውርጪ ኣብታ ከተማ ዝርከባ ኣብያተ ትምህርቲ ተዓጽየን ተምሃሮ ትምህርቲ ብኢንተርነት ክከታተሉ ክግበር እንከሎ ኣብ ደገ ኮንካ ምምጋቡን ተኸልኪሉሎ ኣብ መላእ ሰሜን ምብራቕ ኣሜሪካ ኣገልግሎት በረራን ባቡርን ተሰሪዙሎ ኣብ ኒውዮርክ ፔንሲልቫንያ ኮኔክቲከትን ሜሪላንድን ዝነበሩ ማእከላት ምርመራ ኮቪድ-19 ድማ ተዓጽዮም ክብል ሲቢኤስ ኒውስ ጸብጺቡ ሰመዚ እዚ ውርጪ ክታበት ፋይዘር ባዮንቴክ ናብ ሆስፒታላት ኣብ ምብጽጻሕ ዝሕድሮ ጽልዋ ንምፍላጥ ይከታተልዎ ከም ዘለዉ ገሊጾም
زخبركم تهاتلتي بين تيفي لوم زبلنا يوم السنة دونا أبزودين لنا مسانا سلسلناكم بالبري مسكين سنين عاهم